መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞት ዕንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተደልየ። ብሰዓት መዓልታት ክትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቕ ጥራይ ዓቕሊ ቀሪቡ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ ደረቅ ፀሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ፣ ኣውሪድና ምድርባይ ታይ ፀገም ኣሎ? ኩሉ እቲ ዝግበር ዝነበረ ፕላን was part of that፣ እቲ ናቶም ኤሊት ኣብ ስቴት ዲፓርትመንት ዝገበሮ እዩ ነይሩ። እቲ ሻዕብያ ዝገበሮ ድማ ኣብ ትግራይ ጥራይ ዘይኮነስ፣ ኣይኮነን ንኤርትራ ክኸይድ፣ ንኣራት ኪሎ እውን ክኸይድ ኣብ ዘይክእለሉ ደረጃ ኮይኑ ምስ ሰርክል ምስ ኮነ፣ ድሕሪኡ እንታይ ኢሎም፣ ኦኬ፣ እዚ መንግስቲ እዚ it's such a difficult መንግስቲ፣ ክሪፕል ክንገብሮ ኣለና ከም ብሓድሽ፣ ኤቭሪቲንግ ክምለስ ኣለዎ ኣብቲ ናይ ቀደም ኢሎም። ኣንፎርቹኔትሊ ኣሜሪካን ቻይናን ነቲ ንሳቶም ዘበገስዎ ኣይከውን እዩ እዚ፣ ሶሪ፣ ቀደም ተጋግዩ ነይርኩም፣ ሕጂ ግን ክንቅበሎ ኣይንኽእልን ስለ ዝበሉ እቲ ዩኒላተራል ሳንክሽንስ ዝበሃል መፅዩ ማለት እዩ። ዶናልድ ትራምፕ ሕጂ ክመፅእ ከሎ እቲ መንግስቲ ኤርትራ ኮለ ጌና ካብ the beginning welcome ዝበሎ እዩ ነይሩ፣ because they knew ካብ መጀመርያ ክሳብ ዝውድእ ኣብ ቀርኒ ኣፍሪካ ዝነበረ ፖሊሲ ንኤርትራ ፅቡቕ እዩ ነይሩ። ስለዚ ሕጂ ክመፅእ ከሎ እውን ፓርት ኦፍ ናይቲ ቀደም ዝገብሮ ዝነበረ ክቕፅል ከም ዝኾነ ገምጋም እዩ ነይርዎም። ንዑ ስለ ዝገምገሙ ድማ እዮም እቶም ዝኸድዎ ዘለዉ። እቲ ፍልልይ ግን ኣብዚ እዋን እዚ ከምቲ ቀደም ኣብ ድንጋፀ ወይ እውን ናይ ሰላም ዶ ገለ ዶ ኢልካ ዝብገስ ጥራይ ዘይኮነስ፣ ናቶም ጂኦፖለቲካዊ ረብሓ እውን ስለ ዘሎ፣ ጉዳይ ናይ ቀይሕ ባሕሪ እውን ኣገዳስነት ስለ ዘሎ፣ እዚ ነገራት እዚ ሲሪየስ ክርእይዎ፣ ዳግመ ግምት ክገብሩሉ ወይ እውን ብቕልጡፍ ክርእይዎ ክመርፁ ይኽእሉ እዮም። እንታይ ሕጂ እቲ ሕቶ እንታይ እዩ? ኣሜሪካ ኩሉ ግዜ ድሌታታ ትረክብ ሃገር እያ። ብዝደለይዎ መንገዲ ድሌታቶም ናይ ምርካብ ክእለት ኣለዎም። እንተስ ፈቲኻ ትገብረሎም፣ እንተስ ገዲዶም ኢድካ ጓዕፂፆም ድሌቶም ንክረኽቡ ዝፍትኑ ሃገር እዮም። ዋላ ኣብ 2025 they are doing the same። ብዙሕ ምቅያራት ይገብሩ የለዎም። ዋላ እኳ እቲ ነገራት ከም ቀደሞም ይኸዶም እንተዘየለ፣ ኣይኮነን ንበዓል ኤርትራ፣ ንበዓል ህንዲ ኢዳ ክዓፅፉ፣ ኢዳ ክጠውዩ ዝፍትኑ ዘለዉ እዮም። ንዓበይቲ ሃገራት፣ ንቻይና ኢዶም ክጠውዩ፣ ንኤሮፓ፣ ንኩሉ ኢድ ጠዊኻ ረብሓኻ ናይ ምርካብ ተመክሮ ዘለዎ ሃገር እያ። ሕጂ ኤርትራ ምስቲ ዘለዋ ስኬፕቲሲዝም፣ ጥርጣረ ኣለዋ ኣብ ልዕሊ ኣሜሪካ። ብርግፅ ዋላ እውን ቃል ዓለም ኣይኮነን፣ ብግልፂ እውን ይዛረብዎ ኣሎ። እቲ ኣካይዳን ኣተሓሳስባን ብትኽክል ምስ ዝኸውን እዩ እቲ ክስራሕ ዝኽእል። ኩላቶም እውን ደጊሞም ይብልዎ ኣለዉ። ንክልቲኡ ዘርብሕ ምስ ዝኸውን ኢና ክንሰርሕ ንኽእል ይብሉ ኣለዉ። ህወሓት ከም ሓንቲ ካብ ፀላኢ ናብ ፈታዊ ጥራሕ ዘይኮነስ መተሓባበሪ ቀይርካ ኣብ መንጎ ህዝብን ህዝብን ዝመፅእ ሰላምን ገለን ኣብ ሓፂር ብጣዕሚ ብዘገርም ፍጥነትን ዓወትን ኣብዚ ምብፅሑ እቲ ናይ ፅምዶ እንታይ እዩ ቀንዲ ተቐይርዎ? ቋንቋ እዩ ተቐይሩ። ንዓታ ወያነ ክንድምሰልካ ኢና እንዳበልካ ሰላም ኣይተምፅን ኢኻ። ቋንቋ ኢኻ ትቕይር። ሕጂ ናይ ኣሜሪካ ከዓ ብዙሕ ዝቕየር ቋንቋታት እውን ህልወና። ብኣሜሪካ ከዓ ሆፕፉሊ ናትና ግብረ መልሲ ሪኦም እውን ኣወንታዊ ነገራት ንሪእሉ ዘበናት መፅእ ኸውን። መንግስቲ ኤርትራ እምበኣር ፋንዳመንታሊ ሲ ፀላኢ ኣሜሪካ ኣይኮነን ኢሎም ከዓ ክበፅሑ ተኮይኖም ከዓ ጌና እዩ። ኣብቲ ኮንግረስ ዘሎ፣ ኣብቲ ህዝቢ ዘሎ፣ ኣብቶም ጋዜጠኛታት ዘለዉ ብዙሕ ዝስራሓሉ ናይ ፓብሊክ ዲፕሎማስን ገለን ስራሓት ኣሎ ማለት እዩ። ግን ናይ ብሓቂ ኣብ 2025 ካብቲ ዓበይቲ ተራእየ ዓወታት ናይ ኤርትራ ኣብ ዓወትና ንቐኒ እንተ ደኣ ኮይኑ፣ ኣይ ቲንክ እዚኣ እየ ክብል ደልየ። ምናልባት ምሳ ኣልግብ ኣቢልና ክንብላ ንኽእል ሓደ ካብቲ ነዚ ኩነታት እዚ ብብዙሕ ኣንግልስካ ክንጥምቶ ስለ ዘለና፣ ከም ኣብነት ሕጂ ክትወስድ ከለኻ ወያነ ክትብል ከለኻ ወይ እውን እቲ ኤሊት ናይ ትግራይ ሓደ ካብቲ ዝእመን ንኢንተረስት ናይ ኣሜሪካ ክሰርሕ ዝኽእል ዘተኣማምኖም ሓይሊ ኣብ ቀርኒ ኣፍሪቃ እዩ ነይሩ። ሕጂ ኩሉ እቲ ካልኩሌሽንስ ኣብ እዚ ዶናልድ ትራምፕ ዝገብሮ ዘሎ is nothing new actually. It's just a part of his plan. ኣብቲ 2000 ኣብታ ቀዳማይ ተርም ናቱ ክገብሮ ኢሉ ዝኸደ ዘይሰለጦ ነገራት እዩ ነይሩ። ንሱ ኣብቲ ዝነበሮ ተርም ካብ 2018 ኣብ መንጎ ኤርትራን ኢትዮጵያን ዘጋጠመ ብዓብዩ ስራሕ ናይ ዶናልድ ትራምፕ እዩ ነይሩ፣ ወይ እውን ኣድሚኒስትሬሽን ናቱ ግሪን ላይት ዝገበሮ እዩ ነይሩ። ብዘይ ናቱ ፍቓድ ተገበረ ኣይኮነን። ክሳብ እታ ላስት ሚኒት ናቱ ኣድሚኒስትሬሽን ዝነበረ ድማ ነቲ ኣካይዳ ኣብ ሰሜን ኢትዮጵያ ዝካየድ ዝነበረ they were against it። ነቲ ወያነ ከበግሶ ዝሓስብ ዝነበረ ኣጀንዳ ይቃወሙ እዮም ነይሮም። ብድሕሪ እቲ ኩናት ዝጀመረሉ ዕለታት ኩሉ እንድሕር ሪኢኻዮ it was part of the plan። ባይደን ክዕወት ከም ዝኾነ ስለ ዝፈልጡ ዝነበሩ ንዑ ኮምፕሊትሊ ኮንትሮል ገይሮም ኤግዛክትሊ ቀቅድሚ እቲ ኢሌክሽንስ ከም ዝጅመር። እዚ ከዓ እንታይ ማለት እዩ? እቲ ዝመፅእ ዘሎ ኣድሚኒስትሬሽን ምስቲ እስታብሊሽመንት ሓደ ስለ ዝኾነ ነቲ ናይ ትግራይ ናይ ህወሓት ሓይሊ by all accounts ብኩሉ ዝሃብና ሂብና ሓጊዝና ናብ ኣራት ኪሎ ክመልሶ ኢና። And then ናይ ቀርኒ ኣፍሪካ ኮንትሮል ናትና ከም ቀደም ይቐፅል፣ እቲ ስታተስ ኮ ይቐፅል ዝብል እዩ ነይሩ። ስለዚ everything was part of their plan. The only ንሳቶም ፅቡቅ ገይሮም ፕላን ዘይገበርዎ ንመንግስቲ ኤርትራ ወይ እውን ንሻዕብያ ብማዕዶ ጌርካ ሳንክሽን ጌርካ ኮንቴን ክትገብሮ it's easy. When it comes to ኣብ ባይታ መፂኻ ክትገጥሞ ግን they have never understood ነዚ መንግስቲ ናይ ኤርትራ። ብፍፁም ንህዝቢ ኤርትራ ኣብ ባይታ ተረዲኦም ኣይፈልጡን እዮም። ኣብቲ ናቶም ዘሎ ቀዳማይ ነገር ፖሊሲ ናይ ኤርትራ ቀርኒ ኣፍሪካ ክትርኢ ከለኻ እቶም ዓበይቲ ርእሲ ዘለዎም ኣይኮኑን ኣብኡ ኦፐሬት ዝገብሩ። Just ኣብ ገለ ኢንተርቪው ፕሬዚደንት ኢሳያስ ይብሎ እዩ፣ sometimes ጁኒየርስ እዮም መፂኦም ኣብኡ እቲ ፋይላት ሪኦም ገለ መለ ሓደ ተልመደድ መፂኡ ዝኽተሎ እምበር ሲሪየስ ዝኾነ ሲዝንድ ዲፕሎማት ዝሕዞ ጉዳይ ኣይኮነን። እዚ እቲ ሓደ ካብቲ ሃጓፍ ዘለዎ ዝንቡዕ ዝኾነ ፕላን። ንሳቶም ኣይጥዑያቶም ንዓታቶም ዝልእኹ ድማ ካብኣቶም ይገዱ እናበለ ዝዛረባ ኮምፕሌን ዝገብረላ ኣላ ሓንቲ ናይ ፕሬዚደንት ኢሳያስ። ብካልእ ኣዘራርባ ኩሉ እቲ ዝግበር ዝነበረ ፕላን was part of that እቲ ናቶም ኤሊት ኣብ ስቴት ዲፓርትመንት ዝገበሮ እዩ ነይሩ። እቲ ሻዕብያ ዝገበሮ ድማ ኣብ ትግራይ ጥራይ ዘይኮነስ ኣይኮነን ንኤርትራ ክኸይድ ንኣራት ኪሎ እውን ክኸይድ ኣብ ዘይክእለሉ ደረጃ ኮይኑ ምስ ሰርክል ምስ ኮነ ድሕሪኡ እንታይ ኢሎም፣ ኦኬ እዚ መንግስቲ እዚ it's such a difficult መንግስቲ ክሪፕል ክንገብሮ ኣለና ከም ብሓድሽ ኤቭሪቲንግ ክምለስ ኣለዎ ኣብቲ ናይ ቀደም ኢሎም። ኣንፎርቹነትሊ ኣሜሪካን ቻይናን ነቲ ንሳቶም ዘበግስዎ ኣይከውን እዩ እዚ፣ ሶሪ ቀደም ተጋግዩ ነይርኩም ሕጂ ግን ክንቅበሎ ኣይንኽእልና ስለ ዝበሉ እቲ ዩኒላተራል ሳንክሽንስ ዝበሃል መፅዩ ማለት እዩ። ዶናልድ ትራምፕ ሕጂ ክመፅእ ከሎ እቲ መንግስቲ ኤርትራ ኮለ ጌና ካብ the beginning welcome ዝበሎ እዩ ነይሩ because they knew ካብ መጀመርያ ክሳብ ዝውድእ ኣብ ቀርኒ ኣፍሪካ ዝነበረ ፖሊሲ ንኤርትራ ፅቡቅ እዩ ነይሩ። ስለዚ ሕጂ ክመፅእ ከሎ እውን ፓርት ኦፍ ናይቲ ቀደም ዝገብሮ ዝነበረ ክቕፅል ከም ዝኾነ ገምጋም እዩ ነይርዎም። ንዑ ስለ ዝገምገሙ ድማ እዮም እቶም ዝኸድዎ ዘለዉ። እቲ ፍልልይ ግን ኣብዚ እዋን እዚ ከምቲ ቀደም ኣብ ድንጋፀ ወይ እውን ናይ ሰላም ዶ ገለ ዶ ኢልካ ዝብገስ ጥራይ ዘይኮነስ ናቶም ጂኦፖለቲካዊ ረብሓ እውን ስለ ዘሎ ጉዳይ ናይ ቀይ ባሕሪ እውን ኣገዳስነት ስለ ዘሎ እዚ ነገራት እዚ ሲሪየስ ክርእይዎ ዳግመ ግምት ክገብሩሉ ወይ እውን ብቕልጡፍ ክርእይዎ ክመርፁ ክእሉ እዮም። እንታይ ሕጂ እቲ ሕቶ እንታይ እዩ? ኣሜሪካ ኩሉ ግዜ ድሌታታ ትረክብ ሃገር እያ። ብዝደለይዎ መንገዲ ድሌታቶም ናይ ምርካብ ክእለት ኣለዎም። እንተስ ፈቲኻ ትገብረሎም እንተስ ገዲዶም ኢድካ ጓዕፂፆም ድሌቶም ንክረኽቡ ዝፍትኑ ሃገር እዮም። ወላ ኣብ 2015 they are doing the same። ብዙሕ ምቅያራት ይገብሩ የለዎም። ዋላ እኳ እቲ ነገራት ከም ቀደሞም ይኸዶም እንተዘየለ ኣይኮነን ንበዓል ኤርትራ ንበዓል ህንዲ ኢዳ ክዓፅፉ ኢዳ ክጠውዩ ዝፍትኑ ዘለዉ እዮም። ንዓበይቲ ሃገራት ንቻይና ኢዶም ክጠውዩ፣ ንኤሮፓ ንኩሉ ኢድ ጠዊኻ ረብሓኻ ናይ ምርካብ ተመክሮ ዘለዋ ሃገር እያ። ሕጂ ኤርትራ ምስቲ ዘለዋ ስኬፕቲሲዝም ጥርጣረ ኣለዋ ኣብ ልዕሊ ኣሜሪካ። ብርግፅ ዋላ እውን ቃል ዓለም ኣይኮነን፣ ብግልፂ እውን ይዛረብዎ ኣሎ። እቲ ኣካይዳን ኣተሓሳስባን ብትኽክል ምስ ዝኸውን እዩ እቲ ክስራሕ ዝኽእል። ኩላቶም እውን ደጊሞም ብሎ ኣሎ፣ ንክልቲኡ ዘርብሕ ምስ ዝኸውን ኢና ክንሰርሕ ንኽእል ይብሉ ኣለዉ። ስለዚ ኣሜሪካ ክንዲ ምንታይ ፕራክቲካል ምስ ኤርትራ ንክትሰርሕሲ እንታይ ክትሓትት ትኽእል? ፎር ኤግዛምፕል ኤርትራ ከ እንታይ ክትገብር ትኽእል ነቲ ምስ ኣሜሪካ ዝግበር ፅምዶ ከተቐድሞ? ምክንያቱ ኣብ ኢትዮጵያ ዘሎ መራሒ ወሬቨር ኤርትራ ክትበኩም ትኽእል ካብኡ ንላዕሊ ክበኩም ክኽእል እየ ክብል ዝኽእል ስክፍታ ዘይብሉ መራሒ ስለ ዘሎ ኤርትራ ነዚ ዘሎ ኩነታት ከመይ ገይራ ካፒታላይዝ ክትገብሮ ትኽእል ትብል፣ ወይ እውን ናይ ኣሜሪካ ድሌታት እንታይ ክኸውን ይኽእል፣ ንሕና ከ ብኸመይ መንግስቲ ኤርትራ ከ ብኸመይ ክገጥሞ ድልውነት ህልዎ? ናይ ብሓቂ ኣይ ቲንክ እታ ቀንዲ እታ ሕመረት ናይ ዝኩሉ ጉዳይና እዛ ዝበልካ እያ። ንዓ ነዛ ዝበልካ እያ ፅቡቅ ጌርካ ተተረዲእካ እሞ ሓደ ስትራተጂ ተለካ ትዕወተሉ ኮይኑ ይስምዓኒ። ሕጂ እንታይ ማለት ካብተን ጠቐስካያ ካብቲ ቆብ ደበልኮ ነገር ተልዩሲ ሓደ እቲ እንታይ እዮም ደልዮም መጀመርያ ኣብ መንጎ ትራምፕን ኣብ መንጎ ባይደንን ከማን ቁሩብ ፍልልይ ኣሎ። ስለዚ ግን ተሓሰብካዮ ከዓ እንታይ ከተፈለየ ኣሎ ኣብ 2025 ገለ ክንብል ንኽእል ኢና። ግን ብፍሉይ መገዲ ሲ እዚ ምሕደራ ምክንያቱ እቲ ኣብዛ ሰዓት እዚኣ ዘሎ ኣብ ስልጣን ዘሎ ንሱ ጥራሕ ይገዳስ። እቶም ናይ ቀደም ነበሩ እንታይ እዮም ገይሮም በየንና ሓሊፍና ብዙሕ ኣይገድስን እዩ። ኣብዚኣ ዘለዉ እታ መዘወር ሒዞማ ዘሎ እንታይ እዮም ክገብሩ ሕጂ ንዓቶም ቁሩብ ካብቶም ሓደ ፍልይ ደብሎምን እንታይ እዮም ክገብሩ ደልዩ ዘሎ ብዛ ሰዓት እዚኣ እንተተረዲእካ ትዕወተሉ መገድታት ኣሎ ማለት እዩ። ካልኣይ ካብ ምሳ ድኸይድ እቲ ናይ ወፃኢ ፖሊሲ ናይ ኣሜሪካ ድትግበረሉ መገድታት ኣሎ። ኣብቲ ፈፃሚ ኣካል ኣብቲ ፕሬዚደንት ኣብ ዋይት ሃውስ ኣሎ፣ ኣብቲ ናይ ሓጋጊ ኣካል ኣብ ኮንግረስ ዝግበር ነገራት ኣሎ፣ ካልኦት ፀለውቲ ጉዳያት ኣለዉ። ብዓብይኻ እታ ቀዲ ኣገዳሲ ከማን ኮይና ተሰማዓትኒ እዛ ሕጂ ድበልካያ ተልመዴን ዝኾኑ ወይ ብዙሕ ፍልጠት ዘይብሎም ሰባት ዝሰድሉ መገድታት ኣሎ ማለት እዩ። እዚ ከዓ ሕጂ ኣብ ሕጂ በፂሑ ክቕየር ድዩ? ሕጂ በታ ናይ ብናተይ መረዳእታ ማለት እዩ፣ በታ ናይዚ ምሕደራ ናይ ትራምፕ እዚ እንታይ እዩ ቀዳምነቱ ንጀምር። ንኣብነት እዚ ዲሞክራሲ ኣብ ዓለም ሙሉእ ንምዝርጋሕ ወይ ከዓ ኣብ ኤርትራ ዲሞክራሲ ንምምፃእ ወይ ኣብ ኢትዮጵያ ወይ ኣብ ቀርኒ ኣፍሪቃ ገለ መለ ዝብል ከም በዓል ጆርጅ ዳብሊው ቡሽ ዋላ ኦባማ ዋላ ብድሕሪኡ ባይደን ገለ ብዙሕ ክንብል ንኽእል ኢና። እዚ ምሕደራ ናይ ኣሜሪካ ግን ኣግህድ ኣቢሉ ኣብ ሙሉእ ዓለም እውን ከምዚ ዘናውፅ ዘሎ ዓይነት ገለት እዩ። ሉክ ንዓና ዘገድሰና ንኣሜሪካ ዝጥዕም ነገራት እዩ። ንቁጠባና ዘገድስ ማዕድን ተለኩም ኣገዳስነት ዘለኩም ትህቡና ተለኩም ንሴኪሪቲ ናትና ምስ ቻይና ተወዳዲርካ ምስ ካልኦት ተወዳዲርካ ንኣሜሪካ ዘቐድም ነገር ተለኩም ፅቡቅ። ብዓብዩ ግን ካብ ሳልሰይት ካብ ምናዳ ከም በዓል ኤርትራ ካብ ሳልሳይ ዓለም ዘገድሶም ዋላ ናይ ማዕድን ናይ ገለገለ ሙሉእ ዓለም ዝቆፃፀርዎ ስለዝኾኑ ብዙሕ ንሕና ከልኪልናኩም ማዕድንና ገለ ከምዚ ኣባኻ ትርከብ ማዕድን ጥራሕ ትኽልክሎም እንተደሊኻ ሲ ብዙሕ ደገድሶም ነገር ኣይኮነን። ኣብዛ ሰዓት እዚኣ ግን ኣይ ቲንክ ከም ቀዳምነት ገይሩ ዝዛረበሉ ዘሎ እዚ ምሕደራ እዚ ሓደ ናይ ጉዳይ ናይ ኢሚግሬሽን እዩ። ከይመፅዎም ስደተኛታት ማለት እዩ። ናብ ካልእ ዓድታት ስደተኛታት ህዝብኻ ተሰዲዱ ገለ ደገድሶም ነገር ኣይኮነን። ግን ኣብቲ ኢሚግሬሽን ናይ ምትሕብባር ዝብልዎ ኣብቲ ናይ ቪዛ ናይ ምፅራይ ብዙሕ ፕሪኮንዲሽን ዝተቐምጥሉ ነገራት ኣሎ። ብኸምኡ እዮም ከማን ኣብዛ ሊስታ ከውፅኡ ከለዉ ካብ ኤርትራ ካብ ገለን ገለን ኢሎም ኣብቲ ሊስታ እውን እትዮም ኣለዉ። እቲ ናይ ሰርኩለር ሚን ቪዛ ኮንሱላር ስራሕ ምስኡ ዝተሓላለኽ ነገራት ብዛዕባ ኢሚግሬሽን ተተሓዘ ማለት እዩ። ኣብ ርእሲኡ ሰብ ክጥርዙ ከለዉ ሰብ ክእትዉ ከለዉ ናይ ምትሕብባር ኣብ መንጎ መንግስታት ዝግበር ነገር ኣሎ። ሕጂ ኣብዚ ንትራምፕ ዓብ ነገር እዩ። ኢቨን ክኸውን ኣይነበርና ምስ ኣሜሪካ ምስ ተሓያል ምዃና ምስ ገለስ እዚ ቆለጥጦ ክኸውን ዝግብኦ ነበረ ከም ምናዳ ናብተን ንኣሽቱ ሃገራት። ኣብዛ ሰዓት እዚኣ ግን እቶም ኣተግበርቲ ፖሊሲ ናይ ትራምፕ ምስ ኤርትራ ብዛዕባ ኢሚግሬሽንን ብዛዕባ ዝንገለን እዚ ከዓ ተሓባቢርና ኢሎም ክገብርዎ ትኽእሉ ተኮይኖም ቢግ ዲል ንዝኾነት ሃገር ማለት እዩ። ካብኡ ድዓቢ ግን እንታይ ኣሎ? ሪጅናል ስታቢሊቲ ማለት እዩ። ወግሐ ፀብሒ ትራምፕ እንታይ ድብል? ኣነ እኮ ሰላም እየ ዘምፅእ ውግእ ኣይኮንኩን ድደሊ ድብል ኣሎ። ሕጂ እዚኣ ሕጂ ከም ፅብቕቲ ንዓና በዚ ሓደ ወገን ኢትዮጵያ ንውግእ ተኳትኽ ነገር መሬትኩም ባሕርኩም ወደብኩም ትብለና ኣላ። ሕጂ ትራምፕ ከዓ ካብቲ ዋላ ዝምክሓሉ ኣብቲ ቀዳመይቲ 4 ዓመት ምሕደራ ክሳብ ሕጂ ከዓ ውግእ ከይመፅእ ሸውዓተ ሃገራት ከም ዝተዓረቓ ገይረ ኢሉ ንሓንሳእ ሕውስውስ ኣብሎ ኮይኑ ኣዘርባይጃንን ኣልቤንያን ኣተዓሪቐየን እንዳበለና ደኣ እምበር፣ ናይ ብሓቂ ኣብ መንጎ ህንድን ፓኪስታንን ኣብ መንጎ በዓል ኮንጎ ሩዋንዳ ገለ ብዙሕ ብውሽጢ ውሽጢ ዝገብርዎ ዘለዉ፣ ኣነ ክሳብ ዘለኹ ፕረዚደንት ሲ ውግእ ክርኢ ደሊ ዘሎ ዝብል መልእኽቲ ዝሰድድ ዘሎ ማለት እዩ። ሕጂ ኣይ ሆፕ እዞም ዲፕሎማት ናትና ከማን ነዚኣ ፅቡቅ ገይሮም ዝሰርሑላ ህልው እሞ ህኮት ክፈጥር ዘሎ ኣብ ቀርኒ ኣፍሪቃ ኣብይ ኣሕመድ እዩ። ሰላምን ከተረጋጋእን ምስቶም ዝፃበእዋ ጥራሕ ደይኮነስ ምስ ሱዳን፣ ምስ ዋላ ክሳብ ሶማልያ ድበፅሕ፣ ክሳብ ደቡብ ሱዳን ድበፅሕ፣ ሱዳን ድበፅሕ፣ ምስ ግብፂ፣ ምስ ኩሉ ተሓባቢራ ናይ ሰላም ምርግጋእ ክትገብር ትኽእል ሃገር ኤርትራ እያ። ብዓብዪ ከዓ ረአየን እዞም ኩለን ሃገራት ኣብ ማእከል ኤርትራ ዘሎ ስታቢሊቲ እዩ። ሕጂ ስታቢሊቲ ዓቢ ነገር እዩ ንምርግጋእ ማለት እዩ። ሕጂ ኣብቲ ናይ ዞባዊ ምርግጋእን ውሽጣዊ ምርግጋእን ከዓ ኣብነታዊት ሃገር እያ ትኸውን ዘላ ኤርትራ ማለት እዩ። ንምሕደራ ትራምፕ ከዓ እዚ ብጣዕሚ ፅቡቅ፣ ሓደ ነቲ ዘይርድኦ ፖለቲካ ናይ ቀርኒ ኣፍሪቃ ዋላ ኣብዘን ኢጋድ ዘለዋ ሃገራት እንተ ፀብፂብናየን ከም ኤርትራ ገይሩ ኣገዳ ኣቢልና ክንዛረብ እንተ ኮይንካ ከም ፕረዚደንት ኢሳያስ ገይሩ ፅልዋ ዘለዎ ሰብ የለን ኣብቲ ቦታ። ሕጂ ነዚ ሒዝካ ዶ ሕሸካ ምስዚኦም ተሃላሊኽካ በሃል ከሎ ከምቲ ዓንቶ ዝበልካዮ ኣብ ባይታ ብላዕሊ ብሳንክሽን፣ ብፅልዋ ብገለ ብምንፃል ገለ ትገብሮ ላዕሊ ላዕሊ ኣሎ፣ ግን ኣብ ባይታ ክሰርሕ ተኮይኑ ከም ዘይከኣል እዩ ተራእዩ ማለት እዩ። ትማል ትማል ከማን እዩ ንወያነ ዳርጋ ካብ መቃብር ፍሒሮም ኣውፂኦም ክመልስዎም ኣብ ሃገር ገብርዎም ኣብ በዓል ማይክ ሃመር ኣብ ዝፈተንዎ ነገር ብዙሕ ተማሃርዎ ነገር ኣለዉ። እዛ ኤርትራ ትበሃል ስባ ከምዚ ብቀሊሉ ትግመት ነገር ኣይኮነትን ዘብል ነገር ኣሎ ማለት እዩ። ሕጂ ኣብ ምንታይ ኢና ተኪርና ዘለና? ኣብ ቀዳምነት ናይ ምሕደራ ናይ ኣሜሪካ ምርዳእ ማለት እዩ። ምስ ኢሚግሬሽን ተተሓሓዘ፣ ምስ ስደተኛታትን ገለን፣ ምስ ዞባዊ ሰላም ተተሓሓዘ ማለት እዩ። ብድሕሪኡ ድኸይድ ናይ ሪሶርስስ ኣሎ፣ ናይ ዕደና ድዩ ናይ ገለ ድዩ ገለ። ኣብኡ ግን ኤርትራ ኣለዋ፣ ኣብ ካልኦት ሃገራት ትረኽብዎ ዘይትኽእሉ ነገር ኣሎ ገለ ኢለ ኣነ ዝፈልጦ ነገር ስለ ዘየለሲ ከምዚ መጣልዒ ወይ ከዓ መቕረቢ መጣልዒ መደራደሪ ትገብሮ ነገር ብዙሕ ኣይህልዎን ማለት እዩ ኣብቲ ናይ ቁጠባን ገለን። ሕጂ ዝኾነ ኮይኑ ግን ንኤርትራ ፀላዊት ሃገር ኮይና ምናዳ እዛ ናይ ባብ ኣልመንደብ ናይ ሑቲ ነገር ምስ መፀ፣ ምስቲ ሰኪሪቲ ናይ ቀይሕ ባሕሪ ምስ መፀ ከዓ ዕሪ ገዳሲ ገብራ። ሰላም ምስ ኢትዮጵያ ምስ ሱዳን ገለ ደየገድሶም ክኸውን ይኽእል እዩ። እቲ ቀይሕ ባሕሪ ግን ዕሪ ገድሶም እዩ ማለት እዩ። ሕጂ እዚ ብግምት እቲኻ ንኤርትራ ብልጫ ዘለዎ ነገራት መፅእ ኣሎ። ግን ኣብቲ ናይ ስታይ ንመለስ፣ ኣብቲ ኣሰራርሓ ንሓንሳብ እውን ኣነ ከም ኤርትራውያን ክፅሕፉ ዋላ ከም መፅሓፍቲ ክፅሓፍ ከሎ፣ ኣሜሪካ ከም ዝትገብር ኣላ። ኣሜሪካ ክበሃል ከሎ ከም ኣሜሪካ ሕውስውስ ኣቢልካ ምርኣይ ኣሎ። ግን ኣሜሪካ እንታይ እዩ ዝሰርሕ? ኩላትና ከም ንፈልጦ ማለት እዩ፣ ሓድሽ ነገር ኣይኮነን። ግን ቁሩብ ጥልቕ ኢልና ክንሓስበሉ እየ ዝብል። ፈፃሚ ኣካል እዩ ናይ ወፃኢ ጉዳይ ሚኒስትሪ ወይ ከዓ ናይቲ ሰክሬታሪ ኦፍ ስቴት ወይ ፎሬን ሚኒስትሪ ንበሎ። ናይ ወፃኢ ጉዳይ ሚኒስትሪ ኣብ ትሕቲ ፕረዚደንት እዩ። ግን ሰለስተ ጨንፈር ዘለዎ መንግስቲ ስለ ዝኾነ፣ ንዕኡ ከዓ እንታይ ትገብሩ ኣለኹም፣ እንታይ ኣስሊጥኩም፣ ከምዚ ግበሩ ዝብልዎም ከዓ ኣባላት ኮንግረስ ኣለዉ። ከምቲ ንፈልጦ ኣባላት ኮንግረስ ከዓ በቲ ሰነት ኣለዉ 100፣ እቶም ዝተረፉ ከዓ በቲ ሃውስ ኣለዉ ብዙሓት ማለት እዩ። ሕጂ እቲ ፅልዋ ብመገዲ ኮንግረስ ክመፅእ ይኽእል፣ እሱ ግን ፅልዋ እዩ። እቲ ምውሳን ግን ኣብ ፕረዚደንት እዩ ዝመፅእ። ሕጂ ዝኾነ ኮይኑ እዚኦም ክልተ ሓይሊ፣ ሓይሊ ሓገግትን ፈፀምትን ኣካል ዋይት ሃውስን ኮንግረስን ንበሎም፣ ነዚኦም ክልቲኦም ከዓ ዝፀልዉ ሓይልታት ኣለዉ ማለት እዩ። ሕጂ እዚኦም ብሕፅር ዝበለ ሎቢስትስ ንብሎም። እዚኦም ፀለውቲ ኣለዉ፣ ተመዝገቡ ፈርምስ ኣለዉ፣ ሕጋዊ ሎቢ ምግባር። ሕጂ ምክንያቱ ነቶም መራሕቲ ነቶም ኣካየድቲ ሲ ተቕልለሎም ኣለኻ ማለት እዩ። ጉዳይ ናይ ቀይሕ ባሕሪ፣ ጉዳይ ናይ ኢትዮጵያ ኤርትራ፣ ጉዳይ ናይ ዞባ ኣፍሪቃ ክርዳእኩም እንተኮይኑ ንሃለ ኢሉ ዘቐብለካ ሓይሊ ድልየካ ማለት እዩ። ምክንያቱ ብዛዕባ ሙሉእ ዓለም ስለ ደገድሶም። ሕጂ ነዚኦም ቀሪቦም ዝቕርቡሎም ናይ ሎቢ ነገር ተሓላለኸ እዩ። ካብ ናይ ኢኮኖሚ ጀሚርካ ክሳብ ሕክምና ኩሉ እዩ። ግን እቶም ሎቢስት ነቶም መራሕቲ ረኺቦም እቲ ኩነታት ከምዚ ዝመስል ዘሎ ከምዚኣ ክትገብሩ ኣለኩም ኢሎም ዝመኽርዎም ኣለዉ። ሕጂ ናብዚ ንምቕራብ ዝኾነ ሰብ ማዕፆ ኩሕኩሕ ኣቢሉ ሎቢ ዝገብረሉ ነገር ኣይኮነን። እቶም ሎቢስት ፈርምስ እዮም ከም ድፋዕ ኮይኖም ስታይ ዝገብሩ ማለት እዩ። ሕጂ እዚኦም ከዓ ቢዝነሶም ንሱ እዩ። ብዙሕ ተመክሮታት ኣለዎም። ገለ ኣብ ርእሲኡ ጋዜጠኛታት ኣለዉ፣ ቲንክ ታንክስ ኣለዉ፣ ገለ ኣለዉ፣ ገለ ማለት እዩ። ሕጂ ነዞም ክልቲኦም ሓይልታት ዝፀልዎም ዝኾነ ኮይኑ መወዳእታ ተፀልዩ ሓደ ነገር ኣብ ኢትዮጵያ ኤርትራ ኣብ ገለ ከነምፅእ ኢና ኢሎም ምስ ወሰኑ ብመገዲ ዜሮ ዜሮ ኣብቲ ፕረዚደንት እዩ ማለት እዩ። ሕጂ መብዛሕትኡ ግዜ እንታይ እዮም ዝገብሩ? ዕብይ ዝበለ ርእስቲ ቀውጢ ክመፅእ ከሎ እምበኣር ነዚኣ ጥራሕ ድምልስ ወይ ከዓ ነዚኣ ጥራሕ ስርሑ ዝኾነ ሰብ ንምዘዝ። ሕጂ ነዚ እንታይ ይብልዎ? ስፔሻል ኤንቮይ ይብልዎ፣ ፍሉይ ልኡኽ። ሕጂ እንታይ ግን ዝኾን ዘሎ ብኩሎም ተፀልዩ ነዚ ፍሉይ ልኡኽ ሲ ይእመን እኳ እዩ ዘሎ። ከም ግቡእ እቲ ፍሉይ ልኡኽ ሲ ከይተረድኦም ሲ እዚ ኩሉ ዲሞክራሲያዊ መገድታት ገለ ሒዞም ሲ እስኻስ ከ ከይትብልዎ ማለት እዩ። ሕጂ ንኣብነት ማይክ ሃመር ክንጠቅስ ኢና። ሕጂ እቲ ፍሉይ ልኡኽ ከዓ ባዕሉ ንነብሱ ሓንሳእ ፍሉይ ልኡኽ ምስ ተለለየ እቶም ላቢስትስ ከዓ ንዓቶም በቢ መገዲ መፅኦም እምበኣር ኩነታት ከምዚኣ ትመስል ዘላ፣ ከምዚኻ ትገብር፣ ከምዚኻ ትገብር። እሱ ከዓ ትማሊ ትማሊ ኣብ ሳውዝ ኣሜሪካ ነበረ። ኤርትራ ትበሃል for all intents and purposes ድብል I think ቅድሚ 5 10 ዓመት ሰሚዕዎ እውን ኣይፈልጥን ክኸውን ይኽእል እዩ። ምክንያቱ ብዙሓት ሰሚዖም ኣይፈልጥን እዮም። ሰሚዕዋ ተኮይኑ ከዓ ቁሩብ ኢለ ኤርትራ ምናልባት ኣብዚ ናይ ስፖርት ገለ ተጠቂሳ ወይ ስደተኛታት ገለ ኮይኖም ወይ ሕማቅ ገለ ገለ ንእሽተይ ኣንብብ ኣቢሉ ኣሎ። ግን ከምዚ ከማና ከምዚ ንሕና ብዛዕባ ኤርትራ ተገዲስና ንፈልጥን እቲ ንኩሉ ኣብ ፀብፃብ እቲና ንምንታይ እዮም ከምኡ ዝገብሩ ክንብል ከለና እታ ተልመደን ትብል ድበልካያ ዓንተ ወይ ኣገዳሲ ትኾን እያ። በዓል ሱዛን ራይስ ሕጂ ብድሕሪኡ ክንደይ ዓመታት ተመክሮ ገይረን ይኾና እየን። ግን እቲ መጀመርያ ክመፅእ ከለዋ they have no idea። በዓል መን እያ ጀራልዲን ፍሬዘር ዝኾነ ኮይኑ ንምንታይ እዮም ከቶም ተልመደን ጥራሕ እዮም ኣብዚ ናባና ድመፁ ወይ ብዙሕ ፍልጠት ዘይብሎም ክትብል ከለካ of course ከምኡ ይኸውን። ንእሽተይ ሃገር እንዲና፣ ድኻ ሃገር እንዲና። ቀርኒ ኣፍሪቃ እኮ እዩ። ምስ ሪጅናል ክትበሃል ከለካ ሲ እቶም ደዓበዩ ኣብ ካልእ ዝጥቀምሎም ዲፕሎማት ኣይክሰዱልካን እዮም። ቁሩብ ብግምጣሉ ከዓ ኢትዮጵያ ካብ ግምት እትዎም። ኢትዮጵያ ካብኣቶም እንተስ እንተስ በቲስ እንተስ በቲ ናይ ነዊሕ ታሪክ እዩ ዘለዎም። እወ፣ ግን ናይ ነዊሕ ታሪክ ሕጂ ምስ ኢትዮጵያ ካብ ምንታይ ተሓዛ? ኣብቲ ነዊሕ ታሪክ ዝበሃል ኣብቲ ላቢን እዩ። ኣብቲ ጎስጓስ ጌርካሲ ፅልዋ ጌርካስ መትንታት ናይ መፅለዊታት ጌርካሲ ነቶም ክገብሩ ዝኽእሉ ንዓቶም ናይ ምፅላው ክእለት እዩ ማለት እዩ። ሕጂ እቲ ውድድር ኣብቲ ላቢን እዩ ፀኒሑ። ኣብኡ ኢኻ ኣብኡ ወይ ትስዕር ወይ ትሰዓር ማለት ኣይኮነን፣ ወይ ከዓ ሓቂ ስለ ዝሰዓር፣ ሓቂ ዝሓዘ ስዕር ማለት ኣይኮነን። ናይ ፅልዋ ሓይሊ ዘለዎ ማለት እዩ። ሕጂ ክገርመና የብሉን እየ ክብል ደልየ እምበር ፅቡቅ ኣለዎ ኣይኮንኩን ዝብል ዘለኹ ማለት እዩ። ግን ፈቲና ፀሊእና እቲ ብዋይት ሃውስ ተመዚዙ ስፔሻል ኤንቮይ ተባሂሉ ድምዘዝ ሰብን ናቱ ስታፍን ከይተረድኦም ሙሉእ ስልጣን ከም ዘለዎ እዮም ዝገብሩ። እምበኣር ምስ መን ከም ዝራኸብ ንሳቶም ኣብ መንጎ ትግራይን ጎንደርን ዝፈሊ ዓይነት ኢትዮጵያ እዮም ዝብሉ እምበር ኣብ መንጎ ኣምሓራን ኦሮሞን ኣብ መንጎ ታሪክ ናይ ኤርትራን ናይ ኢትዮጵያን ኣብ መንጎ ገድልን ኣብ መንጎ ዝኩሉ ዝሓለፈ ሕልኽላኽን ሽዑን ሽዑን ክፈልጥዎ ዝኽእሉ ምናልባት ናይ ቡለት ፖይንትስ እምበር ብዙሕ ፍልጠት ነገር የብሎምን። ብዙሕ ክንግረም የብልናን። ከምዚ ፈላጣት ሰባት ዝልእኮ ኣይኮነን። ሕጂ ዝኾነ ኮይኑ እቲ ቀዳምነት ናይቲ ምሕደራ እንተ ደኣ ፈሊጥካዮ፣ እቶም ዓይነት ናይቶም ዲፕሎማሲ እንተ ደኣ ፈሊጥካዮም፣ ስራሕካ ንዓቶም ምምሃር፣ ንዓቶም ነቶም ተልመደን ፍልጠት ከም ዘለዎም ምግባር ኣይኮነን። ነቲ ጎደሎኦም ድዩ ነቲ ሓይሎም ድዩ ርኢኻ ከመይ ጌርካ ናብቲ ናትካ ሓይሊ ኣብ ጥቕምኻ ምውዓል እዩ ዝኸውን ዘሎ ማለት እዩ። ሕጂ ኣብቲ ተነፅሎ ተፀኒሑ እቲ ሜዳ እቲ ፈረስ ነቶም ፀላእትኻ ገዲፍካሎም ከም ድላዮም ገይሮም ላቢ ከማን ኣየድልዮም እዩ። ምክንያቱ በይኖም እዮም ዝፃወቱ ዘለዉ፣ ዝወዳደሮም ነገር እውን የለን ማለት እዩ። ብጀካ ናይ ኢትዮጵያ ወገን ናይ ኤርትራ ወገን ከም ዘይስማዕ ተፀኒሑ ናይ ኤርትራ እዚኣ ናይ ኣፍሪቃ ኖርዝ ኮርያ እንዳበልካ ሓንቲ ላይን ጥራሕ ምፍላጥ ጥራሕ ተኮይኑ ኤርትራ ኮንስቲቱሽን የብላን፣ ቅዋም የብላን፣ ገለ የብላን፣ ኣይትስምዕዋ ኢሉ ነቶም ዲፕሎማትስ ከምዚ ሕማቅ ዝገብሩ ዘለዉ ከም ዘይስምዖም ዝፀንሓሉ ዘበን ፀኒሕና ኣብ ሓድሽ ዘበን ንኣቱ ኣለና ማለት እዩ። ስለዚ ንዓና ሓድሽ ዘበን፣ ነቶም ኣብ ዲፕሎማት መፂኦም ዘለዉ ንዓቶም እውን ሓድሽ እዩ። ምክንያቱ እንታይ ድኾኖም ዘሎ እዚ ኩሉ ቅድሚ ሕጂ ዝገበርዎ ሲ ከም ዘይሰርሓሎም እውን ባዕሎም ርእይዎ ኣለዉ። ንኣፍጋኒስታን 20 ገለን ዓመት ገይሮም መወዳእትኡ ሲ ንታሊባን ገዲፎምሎም መፂኦም ኮፍ ኢሎም። ናቱ ኣብ ሪያላይዜሽን ስቕ ኢልና ኢና እምበር እዚ ኣየዋፅእን እዩ። ሕጂ እዛ ማልታይፖላር ዓለም ትበሃል ትመፅእ ከም ዘላ ይርድኦም ኣሎ። እዚ ማለት ግን ንሶም ውፅእ ኢሎምልካ እቶም ሓለፍቲ ማለት ማልታይፖላር ዝበሃሉ መተካእታ ጥዑያት ፍትሒ ዘለዎም በዓል ቻይና፣ በዓል ተርኪ፣ በዓል ራሻ ምፅእ ኢሎም ተቐቢሎሞም ፍትሒ መፅእ ማለት ኣይኮነን። ቀስ ኢሉ ዝቕየር ኣብ መንጎ 10 20 ዓመት ንኣትዎ ኣለና። ኣብታ ጫፍ ኢና ዘለና። እዛ ናይ ትራምፕ ምሕደራ ከዓ ሓፃር እያ። ድሕሪ 3 ዓመት እያ ተሪፋታ ዘላ ሕጂ። ሓንቲ ዓመት ዳርጋ ትውዳእ ኣላ ማለት እዩ። እዚኣ ከይተወደአት ከላ ተደስሊጥካ ከዓ ብድሕሪኡ ዋላ ካልኦት ሪፓብሊካንስ ክመፁ ይኽእሉ፣ ዋላ ካልኦት ዲሞክራትስ ክመፁ ይኽእሉ። እዚኣ ግን ዳርጋ ደይትድገም ጌርካ ምርኣያ። እንዳሓሸ እንዳሓሸ ከይዳ ኣሎ ገለ ደይኮነሲ ዕድል ኣላ፣ ኣይትድገምን እያ። እዚኣ ከዓ ፉል ኣድቫንቴጅ ክንገብረላ ኢና። ነዚ ዝኸውን እንተኮይኑ ከዓ ከምቲ ትረኻ ብኤርትራ ዝፀንሐ እውን ዳለስ ከምዚ ኢልና እያ፣ ኣብ 50ታት ናፅነትኩም ኣይትግባኣኩምን ኢልና ኢልካ ዝበሃል ትረኻ ገለመለ ስኢልካ ምስቲ ብዙሕ በዲልኩም ኢኹም ንኤርትራ፣ ሕጂ ግን ኣለኩም ዕድል ኣብ ንቡር ንምለሶ ክትብለሉ ትኽእል ነገር ኣሎ። እንተደይኮነ ግን ተጋነነ ነጥብታት ኣምፂኻ፣ ምናልባት ኣሜሪካውያን ከዓ ዝፀልዎ ነገር ተሎ ከምዚ ዜርካ ዜርካሲ ኣንፃር ፀላእ ኣሜሪካ ኮንካ ክስምዖም የብልካን። ንዓቶም ፀላእቲ ኣለዎም፣ ፈተውቲ ኣለዎም እዮም ዝቆፅሩ። ከምዚ good guys bad guys ኢሎም ዝመዝንዎ። ሕጂ ኤርትራ ሲ ፈታዊት ኣሜሪካ ምዃና ጥራሕ ምስማር እዩ ብሓፂሩ። ንፉዓት ተኮይኖም ከዓ እዞም ካልኦት ናይ ኤውሮጳ መራሕቲ ትሪኦም ኣለካ፣ ካብ በዓል ናይ ፍረንች ካብ በዓል ገለ ንትራምፕ ከምዚ ቆልዓ እንዳሰራሰሩ እንዳቃባጠሩ ከማኻ ጅግና የለን እንዳበሉ ዓለም ተቐይራ። ኣንፎርቹነትሊ ከምዚ ዝረአ ከምዚ ንበፅሕ ኮይኑ ይስማዓንን እዩ። ግን ትራምፕ ከማኻ ጅግና የለን እንዳበልካ ድዩ ዋላ እስኻ ኢኻ ሓቀኛ፣ እስኻ ኢኻ ሰላም ተምፅእ፣ ሰላም ከተምፅእ ተኾንካ ከዓ ዝበዝ ዘሎ ሃዋኽ ደኣ ኣብዛ ቀርኒ ኣፍሪቃ ውግእ ከይፈጥረልካ እምበር ኤርትራስ ቅርብቲ እያ እንዳበልካ ድግበር ከምዚ ኩርዓትካ ከምዚ ኢጎኻ ገለመለ ምርኣይ፣ ንሕና መን ኮይና ገለ ናይ ምስጋድ ናይ ምንብርካኽ ናይ ምኽዳን ናይ ገለ፣ እዚ ናይ ዲፕሎማሲ ቋንቋ ኣይኮነን። ናይ ብሓቂ ናይ ዲፕሎማሲ ቋንቋ ክፃወት ዝኽእል ዝገብሩ ዘለዉ፣ I think ኤርትራ ብኸምኡ እያ ትኸይድ ዘላ በሃላይ እየ። ምክንያቱ ብኸምኡ እዮም ዝዕወቱ ዘለዉ። ኣብቲ ፕራግማቲክ ዝኾነ ነዚ ተረዲእካ ትገብሮ እዩ። ምልእ ከብለላ ተኮይነ ኣብዚ ኩሉ ከዓ ቀንድን ኣገዳሲን ሕጂ ከዓ ግብፂ ኣላትና ማለት እዩ። በዚ ናይ ገርድ ኣሎ፣ በዚ ናይ ገለ ኣሎ፣ ግን ኣብ መንጎ ግብፅን ኣብ መንጎ ኤርትራን ፅቡቅ ርክብ ክሳብ ዝሃለወ ምስ ኣሜሪካ ዘለና ርክብ ከፊኡ ክኸፍእን እዩ። ብዓብኡ ከዓ ኣብቲ ከባቢና ተኸይድና ከዓ ተን ቀንዲ ቀንዲ ገደስቲ ግብፂ ኣላ፣ ስዑድ ኣላ፣ ኢትዮጵያ ኣላ። እዘን ክልተ ሱዳን እውን ኣለዋ። ብተዛማዲ ብዙሕ ፅልዋ ከይበልና ብኡ ኢልና ኬንያ ኢልና፣ ሶማልያ ኢልና፣ UAE ኤሚሬት ኢልና፣ ቀጠር ኢልና፣ እዚአን ሕጂ ንዓና በዚ ናይ ኢትዮጵያ ዝመፀ ጉዳይ ሲ ገሊኡ ንፅቡቕና ገሊኡ ንሕማቕና ሕልኽልኽ ዝበለ ነገር እዩ። ኩለን ከዓ ነናተን ጥቕሚ ኣለወን። እዚአን ኩለን ግን እንታይ ኣለወን? ቀደም ቀጠር ኢልካ፣ UAE ኢልካ፣ ስዑዲ ኢልካ፣ ኢትዮጵያ ኢልካ፣ ግብፂ ኢልካ፣ ሱዳን ኢልካ፣ ሶማልያ ኢልካ፣ ጅቡቲ ኢልካ፣ እንታይ ኣለወን ኢን ካመን? ኩለን ፅቡቅ ርክብ ምስ ኣሜሪካ ኣለወን። That's it። ሕጂ ገሊአን ፈተውትኻ ገሊአን ፀላእትኻ እየን፣ ሕልኽልኽ ዝበለ ነገር እዩ። ኤርትራ ግን ካብዚ ተነፂላ ግዳይ ክትከውን የብላን። ኣብዚ ማእከል ገየም ግን መፅያ ግን ከም ዝኾነት ሃገር እቲ ሃገራዊ ረብሓታ ኣቐዲማ ትፃወተሉ መገዲ ግን ኣሎን ፈረቓን። ካብዚ ንላዕሊ ክንርኢ ተስፋ ገብር። ምክንያቱ ምናዳ እቶም ኤርትራውያን ኣሜሪካውያን ኣብ ኣሜሪካ ንቕመጥሲ ሓቂ ትሕሽ ብጣዕሚ ሊሚትድ ዝኾነ ነገራት እዩ ፀኒሑ። ዳርጋ ነንሕድሕድና ከመይ ጌርና ኤርትራውነትና ንዕቅበሉ ነገር ብተዛማዲ ኣብ ሶሻል ሚድያ ገለ ቁሩብ ዝረአ ነገራት ደኣ እምበር ነዚ ዝብለካ መረዳእታ ጌርካ ነቶም ብኮንግረስ ድዩ ብዋይት ሃውስ ድዩ ብካልእ ፅልዋታት ትገብረሉ ዓበይቲ መድረኻት ኣብቲ ዓበይቲ ደረጃታት እየ ዝብል ዘለኹ፣ ናይ ኣብ ቲንክ ታንክስ ዘሎ፣ ዩኒቨርሲታት ዘሎ፣ ኣገዳስቲ ዓበይቲ ኢንተርናሽናል ሚድያ ዘሎ ዳርጋ የለናን ክብል እኽእል እየ። ያ፣ ኦኬ። ናብቲያ ካልእ ኣርእስቲ ኣብኣ ከለና ካብቲያ ቦታ እቲያ ከይወፃና ከለና መቸም ኣብዚ ዘለናዮ ዶናልድ ትራምፕ ከም ዝበልካዮ እዚኣ ክገብረልካ፣ እዚኣ ክበካ፣ እዚኣ እንተረኺብካየ ነዝን ነዝን፣ ብፍላይ ገለ ሃገራት ድማ ስእሊ ገይሮም ነዊሕ ስለ ዘየንብብ ንሱ ፓምፍለት ገይሮም ሕፅር ዝበለ ማለት እዩ፣ ቡለት ፖይንትን ስእልን ገለን ጌርካ እዚኣ ናይ ኢንቨስትመንት ኦፖርቹኒቲ ኣለና ኢልካ እዩ። ዶናልድ ትራምፕ ልክዕ ከምዚ ቆልዓ ተፃወት ዘለካ እዩ። We have seen this many, many, many times. Every nation ናብኡ መፅያ ብጀካ ቻይና፣ ራሻ። ክገርመኩም ፑቲን ከምኡ ዓይነት ንሱ እውን እዝን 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 ዕድላት ክብየ ኢሉ መፅዩ። ስለዚ ዶናልድ ትራምፕ is a kind of leader like ብኸመይ መንገዲ ከተርብሓኒ ትኽእል እዩ። ቃል ብቃላ ከምኡ እያ። እንታይ ኣነ ረብሓ ስለ ዘለኒ ኣብዚ ቦታ እዚ ዝመፅእ ዝብል ዓይነት ኣፕሮች ዘለዎ መራሒ እዩ። ሕጂ እዚ ሕማቕ ማለት ኣይኮነን። ኤርትራ ድማ ኣብዚ ታሕቲ ባብኤል መንደብ ዝበሃል ኣሎ፣ ኣብ ጅቡቲ ቤዝ ኣለዎም። ስለዚ ካብ ጅቡቲ ሶማሊላንድ ቀፃሊ እያ ትልምኖም ዘላ። ቀፃሊ please come to us፣ ዝደለኹሞ ክንበኩም ንኽእል ኢና፣ you are welcome, whatever you want you get it ኣለና፣ ከምዚ ኣለና፣ ነዳዲ ኣለና፣ rare earth ኣለና፣ ገለመለ ይብልዎ ኣለዉ። በዚ እንድሕሪ ከይድካ ኣብይ ኣሕመድ I'm pretty sure ዋላ ኣፍጋኒስታን ከይድና ክንዋግኣልኩም ንኽእል ኢና ክብሎም ከም ዝኽእል ቅንጣብ ጥርጥር የለን፣ ካብ ባዕሉ ዝበሎ ስለ ዝኾነ። ኤርትራ ድማ ብዙሕ ኦፖርቹኒቲ ኣለዋ። ንኣብነት ኣበይ እንታይ ጠቒስካ ፀኒሕካ መስለካ? እዚ there was this picture ኣብዚ ሓንቲ ስእሊ ኣላ መቕርየካ። ዳህላክ ከቢር እንድየ ከሪ ደልየ ፀኒሐ፣ ኣብዚኣ ነይራ። ድሓን እንተመፅያትና ከርእየካ ድሓን። ኣብ ዳህላክ ቅድሚ ዝተወሰነ ግዜ maybe ትፈልጦ ትኸውን ኢኻ፣ ቀጠር ምስ ኤርትራ ተረዳድዩ ቤዝ ሒዙ ነይሩ፣ ቁጠባዊ ቤዝ ማለት እዩ። ኢኮኖሚክ ከምዚ ኤክስክሉሲቭ ዝኾነ ናይ ሪዞርት ቦታ ክሕዝ ኢሉ ኣብዚ ዳህላክ ምስ መንግስቲ ኤርትራ ተሰማሚዑ ናይ 99 ዓመት ሊዝ ወሲዱ፣ very very high end ኣብቲ ዝለዓለ ጥርዚ ዝበፅሕ ናይ ሆቴልስ and ብፍሉይ በቃ ነቲ ሮያል ፋሚሊ ፕላስ very very wealthy people ክመፅዎ ዝኽእሉ ሪዞርት ንምስራሕ ተባሂሉ ናይ ኣማኢት ሚልዮናት ፕሮጀክት ነይሩ። ክንደይ ገፃት ናቱ እውን ተሰሪሑ ኣብ ባይታ እውን ኣሎ። ምስ ግዜ ግን ምስ መንግስቲ ኤርትራ ስለ ዘይተረዳድኡ፣ ኣብ ልዕሊኡ ድማ እቲ ናይ ቀጠር ምስ ስዑድያ ይኹን ምስ ካልኦት ዝነበረ ኣላያንስስ እውን ስለ ተቐየረ፣ ኣብቲ ኢስላም ኣብቲ ናይ ምስቲ መንግስቲ ረጂም ቸንጅን ገለን ካልእ እውን ስለ ተረኽበ ተኣልዩ ነይሩ። ኣብዚ እዋን እዚ ከም ንሪኦ ዘለና ቀጠር ሓደ ቨሪ ኢንስትሩሜንታል እዩ ንዶናልድ ትራምፕ። ዋላ እኳ ለንቀነ ብናይ እስራኤል ገይሩ ቁሩብ ኣይሰለጦም እንዳ ኣብ ፅቡቕ የለውን እምበር ቀጠር ኣገዳሲ እዩ፣ ስዑድያ ኣገዳሲ እዩ፣ ግብፂ ኣገዳሲ እዩ፣ ኢማራት ድማ ኣገዳሲ እዩ። እዚኦም ኣርባዕቲኦም ፓእታታት ኣገደስቲ እዮም ኢልና ኣለና። ግብፂ ኣብ ጎንና እዩ ዘሎ። ግብፂ ልክዕ ከምቲ ኣብ ከባቢና ኣብይ ኣሕመድ ምንጪ ናይ ዘይርግኣት እዩ እናበለ ናብ ዶናልድ ትራምፕ ዝኸስስ ዘሎ ሓይሊ እዩ። ስለዚ one line of communication ልክዕ ከምቲ ንሕና ንብሎ ዘለና ከምኡ ዓይነት ቋንቋ ክዛረብ ዝኽእል ማለት እዩ። ብወገን ሶማልያ ተመሳሳሊ፣ ክሳብ ቅድሚ ዓመት ኣብይ ኣሕመድ ምንጪ ናይ ዘይምርግጋእ ናይቲ ሃገርን ናይቲ ከባቢ ምዃኑን ብዝሰፍሐ መልክዕ ክኽሰስ ፀኒሑ ማለት እዩ። ብወገን ጅቡቲ ንኢትዮጵያ ክትከስስ ኣይትኽእልን እያ፣ ግን ኣብ ዝተፈላለየ መድረኽ እቲ ዕንደራ ናይ ኣብይ ኣሕመድ ኣብ ክውንነት ዘይከውን፣ ኣብዚ ከም ራሽያ ኮይኑ ንክሪሚያ ክቆፃፀር ዝሓስቦ ዘሎ ክሕሰብ ዘይብሉ እዩ ብምባል ተዛሪቡ ነይሩ። ኩሉ ኩሉ ክንሪኦ ከለና ዲፕሎማቲካሊ ንኣቢ ከነፅሎ ዝኽእል ኩነታት ነቲ ሓደ ኣሎ። ስለዚ ብዓይኒ ፖለቲካ ሰላምን ርግኣትን ናይ ቀርኒ ኣፍሪካ ብኣቢ እዩ ዝርበሽ ዘሎ ኢልካ ክትዛረብ እኹል ዝኾነ ኣብ ባይታ ነጥብታት ኣሎ እዩ። ኤርትራ ዝኾነ ይኹን ርግኣት ናይቲ ዞባ ትርብሽ ከም ዘላ ምልክት የለን። ብኻልእ ድማ በዚ ዳህላክ ኣለና፣ which is extremely strategically important ነቲ ናይ ባሕሪ ምንቅስቃሳት ንኮንትሮል ንምግባር። ካልኣይ ድማ እቲ ወደብ ዓሰብ ይኹን ኣብቲ ባብኤል መንደብ ተፀጊዕዎ ዘሎ። ስለዚ ኤርትራ ምስ ጅቡቲ ክወዳደር ዝኽእል ወደብ ዓሰብ ኣለዎ፣ ኣለና ማለት እዩ። ስለዚ whatever ጅቡቲ ክትገብሮ ትኽእል ኤርትራ ብቐሊሉ ክትገብሮ ትኽእል እዩ። ኣብዚ ቅድሚት ኣርእየካ ነይረ፣ እቲ ናይ መፃብቦ ናይ ጅቡቲ ክትሪኦ ከለኻ ኣብ ዓሰብ ኮንካ whatever ጅቡቲ ክትበካ ትኽእል ስትራተጂካዊ ኣገዳስነት ዓሰብ ክበካ ይኽእል እዩ። But on top of that ኤርትራ ዳህላክ ኣለዎ። ንሰሜን ተኸይድካ እውን ኣብ ሰሜን እውን ዝኾነ ቤዝ ክትገብር ትኽእል ኢኻ። ስለዚ ብፍላይ when it comes to ንሑቲ ኮንቴይን ንምግባር ድዩ ነቲ ናይ ሬድ ሲ መስመር ናይ ንግዲ ክትቆፃፀር ተኮይኑ ኤርትራ ዓቢ ቦታ ክህልዋ ከም ዝኽእል ፍሉጥ እዩ። ስለዚ ኤርትራ ምስ ዘለዋ ኣመና ጥንቁቕ ዝኾነ ፖሊሲ፣ ጥንቁቕ ዝኾነ ፖሊሲ ንልኡላውነታ ንመሬታ ይኹን ንባሕራ ገለን ዝኾነ ይኹን ሓይሊ ክትቦ ዘይትደሊ፣ ኣሜሪካ ድማ ኣብ ዝኸደቶ ብዙሕ ነገራት ንክትረክብ ናይ ምድላይ ባህሪ ዘለዋ፣ እዚኦም ክልተ ነገራት ኤርትራ ከመይ ገይራ ከተተሓሕዞም ትኽእል? ኣገይን ንሪኣ ፀናሕና ኢና፣ ግን ደጊምና ኣብ ባይታ ኮይና ክንሪኦ ከለና ንዶናልድ ትራምፕ ገለ ነገር ከይቀረብካሉ ወይ ገለ ነገር ከይገበርካ ሕራይ ክብለካ ዘሎ ተኽእሎ ቀሊል ኣይኮነን። ብግምጣሉ ኣብይ ኣሕመድ ምስ ዓንዳሪ ኣካይዳ ናቱ ዝሓስቦ ዘሎ ኣፍ ደገ ባሕሪ ዝብሎ ዘሎ፣ ገለገለ ክኢላ ተኸታተልቲ ናተይ ዝብሉ ዓሰብ ወሲዱ እውን ከልምዓ ኣይኮነን እኮ፣ ናብ ኢትዮጵያ ናብ ኣሜሪካ ክሸጣ ስለ ዝደሊ እዩ፣ ናብ ኢማራት ክሸጣ ስለ ዝደሊ ይብሉ፣ which is possible፣ ዘይከኣል ነገር ኣይኮነን። እንድሕሪ ዓሰብ ደሊኹም ሲ ኣነ ክዋግኣልኩም እየ፣ ሽዑ ዝደለኹሞ ቦታ ክበኩም እየ ኢሉ ፕሮሚስ ክኣቱ ዝኽእል መራሒ እዩ። ሕጂ እዚ ኣብ ግምት ኢቲኻ ኤርትራ ብኸመይ ክፃወቶ ትኽእል ነቲ ኩነታት፣ ንዑ ተፃዊታኻ ክንዲ ምንታይ ናይ ንኣብይ ኣሕመድ ኣብ ጎንና ናይ ምግባር ዕድል ከለወና ክእል ትብል፣ ኣንዋሕ ኣቢለልካ ኣለኹ። ግን ሓደ ሓደ ግዜ ነዳዲ የብልናን ወይ ጭቡጥ ነገር የለን ምፅ ኢሎም ንዑ እዚ ውሰዱ ክንብሎም ንኽእል። ነዳዲ እውን ክህልወና ይኽእል እዩ። But as far as my ኣነ ዘለና ሓበሬታ ኤርትራ ነዳዲ ኣለዋ የብላን ዝብል ውዱእ ዝኾነ መልሲ የለን። ብጣዕሚ ኣገዳሲ እያ። እዚ ስእሊ ክትርኢ ከለካ ከማን ናይ ብሓቂ እንዳበራልካ ድኸይድ ነገር ኣሎ፣ እቲ ብብዙሕ መገዲ ማለት እዩ። ግን ኣብታ ናይ ቀዳምነት ናይ ኣሜሪካ ሲ ወይ ናይ ትራምፕ ክንዛረብ ከለና ሲ ንሱ ምስ ኢሚግሬሽን ዝተሓዝን ምስ ሰላምን ምርግጋእን ኢልና ኣለና ማለት እዩ። ሕጂ እቲ ሰላምን ምርግጋእን ቅድሚ እቲ ሪቬራ ዶ ሆቴላት ዶ ቁጠባ ዶ ገለ ዝበሃል እሱ ዳርጋ መወዳእታ ስራዕ ኣሎ ማለት እዩ። ግን ንሱ እውን ሃሌካ ክትዛረብ ትኽእል ኢኻ ገለ። ግን ብዛዕባኡ ክትዛረብ ተኾንካ ንዕኡ ኹን ዋላ ንስዑዲ ኹን ዋላ ንዮ ይኹን ንካልኦት ንዝኾነ ነገር ሲ ኣብ ካልእ ሃገር ከይዶም ክረኽብዎ ዘይክእሉ ብኤርትራ ክረኽብዎ ዝኽእሉ ወይ ከዓ ኤርትራ ከዓ ምስቲ ስትራተጂ ናቶም ዝኸይድ ገለ ኢልካ ኣብ ግምት ምስቲ ግደ ሓቂ። ሕጂ ኣብታ ስእሊ ኣብታ ማፕ ተመሊስካ ሪያሊስቲክ ንምኳን ንኣብነት ሕጂ ንኣሜሪካ ንጠቅስ ኣለና፣ ነዘን ዕራብ ሃገራት ገለ ነዘን ንጠቕሰን ኣለና ገለ። ግን እታ ዓሰብ ኣብኣ ከላ ጅቡቲ ኣብታ ጥቃ እያ ዘላ። ሕጂ ናይ ሕጂ ንኣብነት ብናይ ስትራቴጂክ ናይ ዋላ ናይ ሰላም ናይ ባብኤል መንደብ ገለ ክንብል ከለና ኣብ ኤርትራ ጥራሕ ኣይኮነን ንምርኮት። ምክንያቱስ ኣብቲ ከባቢ ሲ ኮፍ ኢልናስ ቤዝ ንገብረሉ እንተ ተባሂሉ ንኣብነት እዚ ካምፕ ሉመኔር እዮም ዝብልዎ ናይ ኣሜሪካ ኣብ ጅቡቲ ኣሎ። ነዚ ኩሉ ማእከላይ ምብራቕ ንኩሉ ተንቀሳቐስ ክንደይ ዳርጋ 20 ገለን ዓመት ገይሮም ኣለዉ ኮፍ ኢሎም፣ ካብ 90ታት እዮም ጀሚሮም ኣለዎም ቤዝ ማለት። ሕጂ ከምዚ ወይ ብኣና እንተደይኮነ ኣይከኣልኒ ገለ ኣይኮነን፣ ምርጫታት ኣለዎም። ሕጂ እንታይ ትገብር ዘሎ ንኤርትራ ክትወዳደር እያ ዝግባኣ ማለት እዩ። ሓደ ነዚ። ካልኣይ ዓሰብ ከም ወደብ ከም ናይ ቁጠባዊ መንቀሳቐሲ ወደብ እንተ ደኣ ርኢናዮ ናይ ኢትዮጵያ እዚ ኩሉ ምዕልባት ዘሎ 97 ካብ 100 ገለ ብጅቡቲ ድኸይድ ዘሎ። ሕጂ ሓደ ዕፅፊ ናይ ኢትዮጵያ ኢኮኖሚ ድዩ ዋላ ካብቲ ኤክስፖርት ክገብሮ ዝኽእሉ ነገራት ዕፅፊ ተደኣ ከይዱ ብጅቡቲ እውን ኣይትኽእሎን እያ በይና ማለት እዩ። ግን ጅቡትን ዓሰብን ጌርካ ካልእ ወደባት ጌርካ እውን ከም ዝከኣል ፍሉጥ እዩ። ሕጂ እንታይ ማለት እዩ? ዓሰብ እውን ምስ ኣብ ጅቡቲ ዘሎ ተወዳዲራ መወዳደርቲ ኣማራፂ እያ ትኸውን ዘላ። ጅቡቲ ተደይኮነ ካልእ ወደባት እውን ዋላ ብሞምባሳ ድዩ ዋላ ብፖርት ሱዳን ድዩ ዋላ ብገለ ድዩ ባሕሪ ኣክሰስ ኣለዎም ኢትዮጵያ ነው። ሕጂ ከም መወዳደርቲ ነብስኻ ጌርካ ፖዚሽን ተጌርካ ማለት እዩ። ሕጂ ዋላ ኣብቲ ናይ ሆቴላትን ገለመላትን እንትብል ተኮይና ከዓ ሕራይ ኮሚታት ኣሎ። ግን እተን ካብ የመን ጀሚርካ ክሳብ ስዑዲ ዘሎ ገለ እዚ ኩሉ ቀይሕ ባሕሪ እሱ ናቱ ደሴታት ኣለዎ። እሱ ናቱ መዓት ሆቴላት መግበር ኣለዎ። እኳ ደኣ በዓል እዚ ዝሰርሕዎ ዘሎ ከተማታት ስዑዲ እዚ በዓል ዘ ላይን ኑም ገለገለ እቲ ኩሉ ኑም ሲቲ ገለ ዝብልዎ ዘለዉ ምዚ ቁጠባ ናይ ኣብዚ ከባቢ ፎርስ ላዕሊ እዩ ኣብቲ ንግብፂ ቀርብ ካብ ንዓና። ግን እዚ ኩሉ ምስ ቁጠባ ተተሓዘ ዋላ ክገብሩ ተኮይኖም ከዓ በዓል ሳዋኪን ናይ ሱዳን ወሲኽካ ገለ መወዳደርቲ ኢኻ ትኸውን ዘለኻ። ሕጂ እታ ዓበየት ሓደጋ ዘላ ንኤርትራ ንዓይ ኣብዚ ዚሮ ሳም ወይ ንሕና ወይ ንሶም ትብል ዘይኮነ ንኤርትራ ሲ ኢግኖር ጌርካ ህይወትካ ምቕፃል ማለት እዩ። ዝሓለፈ 25 ዓመት ከዓ ከምኡ ኢና ኮይንና። እዚኦም ባዕሎም ፍለጥ ኢልካ ኢግኖር ኮንካ ንኣብነት ዓሰብ ኢግኖር ተገይሩ ብብዙሕ መገድታት ጅቡቲ ከዓ ሰሲኑ። ሕጂ ኣብ ከምዚ ኩነታት ኣብ ግምት እቲኻ ከም መወዳደርቲ ጌርካ እንተዳሪኻዮ ብዙሕ መገድታት ኣሎ ማለት እዩ። ግን እታ ቀንዲ ሕቶኻ እንታይ ነይራ? ንትራምፕ ሲ ኣብቲ ናይ ቁጠባ ወገንካ ክትስሕቦ ኣለካ ገለ ተደኣ ኮይኑ ካብ ንዑ ንላዕሊ ነዘን ኣብ ጥቓና ዘለዋ እሞ ናይ ብሓቂ ኣብ ኣፍሪቃ ፅልዋ ክገብራ ደልየን ዘለዋ ስዑዲ፣ UAE፣ ቀጠር ገለ ንዓተን እዩ ተገድስ። ሕጂ እታ ሓንቲ ናብ ቅድሜና ዘላ ዓባይ ሽግር ማለት እዩ። ብምንታይ መገዲ ብዘይርዳእኒ ኤመራት ንኢትዮጵያ ሓጊዝካ ንኤርትራ ኣሕዲግካ ገለ ዝብል ፖሊሲ ከም ዝድግፍዎ ዘለዉ ይዝረአ ዘሎ ማለት እዩ። ወይ ከዓ ኣይቃወምዎን ኣለዉ። ብዓቢኡ እቲ ዓበይቲ ትካላት ናቶም ወደባት ካብ ኢስት ኣፍሪቃ ጥራሕ ደይኮነ ዋላ ዌስት ኣፍሪቃ ደልዮም ሙሉእ ዓለም ዘሎ ዓበይቲ ዓበይቲ ወደባት ምናዳ ዱባይ ፖርትስ ወርልድ ገለ ዓብይ ዓቢ ትካል እዩ። ኣብ ሙሉእ ዓለም ዘለዎ እዩ። ምስኡ ተተሓዘ ከዓ ኣብዚ ናይ ቀርኒ ኣፍሪቃ ትሒዝካ ሰሜን ኣፍሪቃ ኦል ዘ ዌይ ክሳብ ደቡብ ኣፍሪቃ ብድሕሪኦም ብምዕራብ ተርኢና ኣብ ኩሉ ዝኸይድ ዝርጋሐ ዘለዎ እዩ። ጎኒ ጎኒ ከዓ ስዑዲ እውን ኮሚታት ፅልዋታት ክትገብረሉ ትደሊ ኣብ መንጎን ዝወዳደረሉ ነገራት ክህሉ ይኽእል እዩ። ሕጂ ኣብ ከምዚ ግምት እቲኻ ንኤርትራ ሲ ከመይ ጌርካ ተወዳዳሪት ትገብራ? እኳ እንታይ ዝኾን ዘሎ ናትና ሕሸኩም ምባል ማለት እኮ እዩ። እዚ ሕጂ ናይ ምስትዮም ኮንካ ዶ ከዳሚ ናቶም ኮንካ ዶ ገለ ዝብል ናይ ዳርጋ ዕሸልነት ዘለዎ ቋንቋ ግድፍ ኣቢልካ ከመይ ጌርካ ሰሓቢትን ተወዳዳሪትን ትገብራ? ግን ልኡላውነት ዋጋ ዕዳጋ ድገብር እቲ ዝኹርዓና መገዲ ስለ ዝፀንሐ ክሳብ ሕጂ ከዓ ከመያ ዘላ ልኡላውነት ናይ ኤርትራ ኣብ ዋጋ ዕዳጋ ኣይኣተወን። ሕጂ ከዓ በብቁሩብ ኦኬ ኣብ ልኡላውነት ኣሚንና ኢሉ ካብ ኣሜሪካ ንላዕሊ ብኣሜሪካ ጀሚሩ ቁሉብ ናይ ኢንጌጅመንት ካብ ተጀመረ ኣሜሪካ ከምቲ ዓንተ ወይ ዝበልክዎ ንስዑዲ ንዩኤኢ ንግብፂ ነተን ኣብቲ ከባቢ ዘለዋ ዋላ ተርኪን ገለን ሓዊሰን ኩላተን ፅቡቅ ርክብ ፅቡቅ ዘለዎ ሃገር እዩ ማለት እዩ። ሕጂ ፅልዋ ናይ ኣሜሪካ እሞ ከዓ ምስ ዩሮፒያን ዩኒዮን ከዓ ውስኽ ተዳቢሎምሉ ሓይሊ ማለት እዩ። ነዚአን ሃገራሲ ንኤርትራ ኣብ ክንዲ ንነፅላ ወይ ከዓ ምስ ፀላእታ ኮይና ናትና ንሕድጋ ምባልሲ ንተሓባበራላ ዝብል ፖሊሲታት ክመፅእ ተስፋ ገብር። ግን እንታይ ድብል ዘለኹ ከም መወዳደርቲ ጌርካ ክትሪኣ ከለካ ማለት እዩ። እታ ድኸፈት ትኸውን ማዕፆኻን ፊኒስትራኻን ሽጉጥ ሽጉጥ ኣቢልካ እሳቶም ከዓ ክላ ባዕልኹም ፍለጥ ኢሎም ኣብታ ተነፅሎ የእትውኻ። እታ ድኸፈት ንሳ እያ ዘላ ኣብዛ ሰዓት እዚኣ። ሕጂ ካብዚኣ እንተ ደኣ ወፂና ኣማራፅታት ክህሉ እዩ። በብቁሩብ ከዓ ንሕና ደይንፈልጦ ማዕድናት ናይ ኤርትራ እውን ህሉ ካብቲ ሬር እርዝ ድዩ ካብቲ ገለ ድዩ እዚ ናይ ፀዓት ናይ ኦይል ገለ እኳ እንታይ እሞ ዋላ ተረኸብካ ልዕሊ እቶም ጎረባብትኻ ዘለዉ ልዕሊ በዓል ስዑዲ ልዕሊ በዓል ገለ ክኸውን ስለ ዘይክእል ግዜ እውን ወስድ እዩ ክተማዕብሎን ገለን ድሓን ንሱስ ዳውን ደ ሮድ ይፍጠረልና። ግን እዚ ዋላ በዓል ፖታሽ ድዩ ጎልድ ድዩ ዝፍሉጥ ስሉጥ ዝግበር ተፈሊጡ ደሎ ብኤርትራ እሞ ድብርበር ዘሎ ንሱ ቢልዮናት ይዋጉ። ፅቡቅ ጌርካ ምናዳ ትዕደን ኣብ ክንዲ ሓመድ ጥራሕ ኤክስፖርት ምግባር ኣብቲ ውሽጢ ሃገር ናይ ዕደና ትካላትን ገለን ዝፃረየሉን ፖታሽ ዝፈርየሉን መገድን እንተ መፅዩ ንእሽተይ ስለ ዝኾነት ሃገርና መዓት መዓት ነገር ኣሎ። ግን ኣብ ቀዳምነት ከን ምስራዕ ዘላ ሕጂ ኣብዛ ኣገዳሲት ዘላ ከመይ ጌርካ ኤርትራ ሲ ተረጋገአት ሃገር እያ፣ ሰላማዊት ሃገር እያ፣ ምትሕብባር እያ ትደሊ፣ ፀላኢ የብላን፣ ዘይሸራዊት እያ። እቶም ህከት ዝገብሩ ዝደልዩ ኩሉ ግዜ ብኢትዮጵያ ዝመፀ ናብ ኤርትራ ንምግባእ ዝመፀ ዓላማ ኢልካስ ንዓለም ምእማን እያ ኣብዛ ቅድሜና ዘላ ማለት እዩ። እዛ ንዛረበላ ዘለና ተበግሶ ከዓ ነዚ ናይ ብሓቂ ዝላ ገይራ ኣላ ናብዚ ወገን እዚ። እታ ንኢትዮጵያ ድደልይዋ እንተ ደኣ ደሊኻ ዋላ ቀደም ድመፀ ተመፀ ስልጣን ኣብ ኢትዮጵያ ኤርትራ ካብ ዓለም ክትንፀል እዮም ደልይዋ ነይሮም ኩሉ ግዜ። ሕጂ እውን እታ ውድድር ከምኣ ክትከውን፣ ሕጂ እውን እዛ ተጀሚራ ዘላ ከም ትብተኽ ክገብርዋ ንሳቶም እውን ኢዶም እግሮም ኣይክሕዙን እዮም። ብድገበሩ ገይሮም እዛ ተጀሚራ ዘላ ከም ትቋረፅ ክገብሩ ክፍትኑ እዮም ማለት እዩ። ስለዚ ንኤርትራ ካብቲ ተነፅሎ ደውፃ ነገራት ምግባር እየ ድብል ዘለኹ። መራሒ ምርኩሶም ነጥፍእ ንኸይሶም ንሕግዝ ከይፈርሶም ኣብ ኢድና እዩ ዘሎ ስራዮም ትፈውሶም ኣብ ኢድና ኣብ ኢድና እዩ ዘሎ ኣብ ኢድና እዩ ዘሎ ኣብ ኢድና። ሓድሽ ድዩ ንዓና ወይ ሆይታ ፈኸራ ዋጭ ዋጭ ቀዳሞ እንደራ ዓዘራ እቲ ትማል ትማል ዘክሩ ዘክራ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ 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 ኣለዉ ሕጂ ኸ? ኣበይ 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 ነበር ኮይኖም ሓሳቦም ተገድየ ብሰዓት መዓልታት ዝትምኑ ገላዩ ብዝኣጎድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ ፈትወቶም ኣብ ኢድና እንድዩ ሒደትን ቁንጣሮ ኢሎም ዘነኣሱ ኢዶም ሂቦም ሕጂ ዓልዮም ምስ ፈረሱ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም። ኣይንኽእሎ። ኣብ ኢድናዩ ዘሎ ተወዲኡ ጸወታ፣ ግብሪዩ ዝስዕር ካብ ዋጭዋጭ ወይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቅ ጥራይ ዓቕሊ ቀሪብዩ። ኣብ ኢድናዩ ዘሎ ህላወ ትንፋሶም፣ ኣብ ኢድናዩ ዘሎ ስራዮም ንፈውሶም። እንታይ ይባሎ እንታይ ንሕና ዘይንኽእሎ የለን፣ ፍጹም የለን ንሕና ዘይንኽእሎ። ኢድናዩ ዘሎ ወሰኑ ማእከሉ፣ በረድ ፀሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ ንኹን ሓደ ሓደ ኣብ ጽላል ቅርዓትና። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም። ኣብ ኢድክዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ፀሓይኩም። ኣብ ኢድናዩ ዘሎ ተወዲኡ ጸወታ፣ ግብሪዩ ዝስዕር ካብ ዋጭዋጭ ወይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቅ ጥራይ ዓቕሊ ቀሪብዩ። ኣብ ኢድናዩ ዘሎ ህላወ ትንፋሶም፣ ኣብ ኢድናዩ ዘሎ ስራዮም ንፈውሶም። እንታይ ይባሎ እንታይ ንሕና ዘይንኽእሎ የለን፣ ፍጹም የለን ንሕና ዘይንኽእሎ። ኣብ ኢድናዩ ዘሎ ወሰኑ ማእከሉ፣ በረድ ፀሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ ንኹን ሓደ ሓደ ኣብ ጽላል ቅርዓትና። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም። ኣብ ኢድክዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ፀሓይኩም። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም። ኣብ ኢድክዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ፀሓይኩም። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም።